ሃገረ ኣውስትራልያ ሓደ ንበዓልቲ ቤቱ ክንዛወር ኢና ኢሉ ኣታሊሉ ናብ ሱዳን ወሲዱ ምስ ደቁ ጥራይ ዝተመለሰ ውልቀ ሰብ በቲ ዝገበሮ ተኸሲሱ ንልዕሊ 4 ዓመታት ክእሰር ተፈሪዱ። እቲ ፍጻመ ቅድሚ እዚ ሕጂ ኣብ ሱዳን ዘሎ ኲናት ምጅማሩ ቅድሚ ገለ ዓመታት ዘጋጠመ ከም ዝኾነ ዝተገልጸ ኮይኑ፣ ነታ ብመንገዲ ስድራ ቤት ኣብ 2010 ናብ ሱዳን ከይዱ ዝተመርዓዋን ብናቱ ወረቐት ድማ ቪዛ ከም እትረክብ ገይሩ ናብ ኣውስትራልያ ዘምጽኣ ጓል ኣንስተይቲ ክልተ ቆልዑ ምስ ወለደት፣ እቲ ናታ ቪዛ ጌና ይሰርሕ ከም ዘሎ ብምእማን ክንዛወር ኢና ኢሉ ናብ ሱዳን ከም ዝወሰዳ፣ ኣብኡ ድማ ነቶም ክልተ ደቁ ሒዙ ፓስፖርታ የሕዲጉ ገዲፍዋ ከም ዝመጸ እዩ ተገሊጹ ዘሎ። እቲ ወዲ 52 ዓመት ሰብኣይ ነዚ ተግባሩ ኣይፈጸምክዎን ይብል እኳ እንተኾነ፣ ኣብ ቤት ፍርዲ ኣብ ዝቐረበሉ እዋን ግን ትምህርቲ ዘለዎን እንታይ ይገብር ከም ዘሎ ድማ ጽቡቕ ገይሩ ዝፈልጥን እቲ ናታ ቪዛ ደጊሙ ከም ዘየምልሳ እውን ይፈልጥ ከም ዝነበረን ንሳ እንተትፈልጥ ከኣ ካብ ኣውስትራልያ ኣይምወጸትን ነይራ ብምባል ብዕላማ ኣታሊሉ ናብ ሱዳን ወሲዱ ክገድፋ መዲቡ ከም ዝተበገሰ እዩ ተገሊጹ። ቤት ፍርዲ ተግባሩ ዝኾነ ሰብኣውነት ዘይብሉ ኣደ ካብ ደቃ ዝፈሊ እዩ ድሕሪ ምባል፣ እቶም ደቃ ድማ ትሕቲ 2 ዓመት ብምንባሮም ካብ ወላዲቶም ብሓይሊ ኣብ ዝተፈለይሉ ስነ የእምራዊ ሃስያ ኣስዒብሎም ብምባል ፍርዱ ልዕሊ 4 ዓመት ክኸውን እዩ ወሲንዎ። እዚ ወዲ 52 ዓመት ሰብኣይ ከ ንመጀመርታ ግዜ ብኸምዚ ዓይነት ገበን ዝፍረድ ዘሎ ውልቀ ሰብ ኮይኑ ኣሎ። እታ ኣታሊሉ ኣብ ሱዳን ዝገደፋ በዓልቲ ቤቱ ካብ ደቃ ተፈልያ ኣብ ሱዳን ን16 ኣዋርሕ ድሕሪ ምጽናሕ ናብ ኣብ ግብጺ ዝርከብ ኤምባሲ ኣውስትራልያ ሕቶ ኣብ ዘቕረበትሉ እዋን እቲ ምስኣ ዘሎ ቪዛ ናብ ኣውስትራልያ ደጊሙ ክእትዋ ከም ዘይክእል ከም ዝተነግራን ብድሕሪኡ ብዝረኸበቶ ናይ ጠበቓታት ሓገዝ ግን ግዝያዊ ቪዛ ተሰሪሑላ ናብ ኣውስትራልያ ክትመጽእ ከም ዝተገብረን እቲ ክሲ ኣብ ልዕሊ በዓልቲ ቤታ ተመስሪቱ ድማ ኣብ ልዕሊኡ ናይ ልዕሊ 4 ዓመታት ፍርዲ ወሲኑ ኣሎ። እቲ በዓል ቤታ ናብ ሱዳን ወሲዱ ክገድፋ ዝወሰነሉ ምኽንያት ክሳብ ሕጂ እኳ እንተዘይተገልጸ ዘሎ ዘይምስምማዕ ዘኸተሎ ክኸውን ከም ዝኽእል እዩ ዝትንተን። በዚ ኸኣ ኣነ ኣምጺኤክያ ኣነ ይመልሰኪ ብዝዓይነቱ ኣታሊሉ ናብ ሱዳን ወሲዱ እዩ ገዲፍዋ ጸኒሑ። ምንቅስቓሳት ምብራቕ ሱዳን ኣብ ድሕነት ሱዳን ክዋስኣ ደገፉ ከም ዝገልጸለን ፕሬዚደንት ኢሳያስ ሓቢሩ። ንሱ ነዚ ዝገለጸ ዋና ጸሓፊ ስሙር ግንባር ንሓርነትን ፍትሕን ሱዳን ዳውድ ኣልኣሚን ማሕሙድ ዝመርሖም ዝተፈላለዩ ምንቅስቓሳት ምብራቕ ሱዳን ብሰንበት 10 ሕዳር ኣብ ዓዲ ሃሎ ተቐቢሉ ኣብ ዘዘራረበሉ እዋን እዩ። ንዝተፈላለያ ዕጡቓትን ምንቅስቓሳትን ምብራቕ ሱዳን ዝሓቖፈ ስሙር ግንባር ንሓርነትን ፍትሕን ሱዳን ድሕርቲ ምስ ኢሳያስ ገይርዎ ዘሎ ርክብ ኣብ ዘውጽኦ መግለጺ ንልኡላውነት ሱዳን ዝከላኸልን ዝሕሉን ሃገራዊ መደብ ክህልዎምን ንሱዳንን እቲ ዞባን ኣሉታዊ ሳዕቤን ዘለዎ ዘይምርግጋእ ዝፈጥርን ናይ ግዳም ምትእትታውን ክነጽጉ ኣብ ስምምዕ ከም ዝበጽሑ ኣፍሊጡ። ብተወሳኺ እቶም ሓይልታት ንሱዳንን ነቲ ዞባን ካብ ህርፋን ዘለዎም ግዳማውያን ንምክልኻል ኤርትራ ክትተሓጋገዞም ከም ዝኾነት ከም ዘረጋገጸሎም እውን እቲ መግለጺ ብተወሳኺ ይጠቅስ። ኣብ ኤርትራ ክስልጥኑ ዝጸንሑ ብጀነራል ዳውድ ኣልኣሚን ማሕሙድ ዝምርሑ ምልሻታት ምብራቕ ሱዳን ዝሓለፈ ቅንያት ናብ ዞባ ከሰላ ከም ዝተዋፈሩ ገሊጾም እዮም። ኤርትራ ንኣርባዕተ ዓበይቲ ምንቅስቓሳትን ዕጡቓት ሓይልታት ምብራቕ ሱዳንን ተሰልጥን ከም ዘላ ይፍለጥ። እቲ ቀዳማይ ብምብራቓዊ ኦርጣ ዝፍለጥ ብጀነራል ዳውድ ኣልኣሚን ማሕሙድ ዝምራሕ ስሙር ህዝባዊ ግንባር ኮይኑ፣ እቲ ካልኣይ ድማ ብሙሳ መሓመድ ኣሕመድ ዝምራሕ ምንቅስቓስ ባይቶ ቤጃ እዩ። ብኢብራሂም ዱንያ ዝምራሕ ሓይልታት ሓርነት ምብራቕ ሱዳንን ብመሓመድ ጣህር ቢታ ዝምራሕ ሃገራዊ ምንቅስቓስ ንምብራቕ ሱዳንን እውን ምልሻታቶም ኣብ ኤርትራ ይስልጥኑ ከም ዘለዉ ይፍለጥ። እዞም ኣብ ኤርትራ ዝስልጥኑ ዘለዉ ምልሻታት ኣሃዱ ቦጦሎኒ ምብራቕ ሱዳን ብምቋም ኣብ ጎኒ ሰራዊት መንግስቲ ሱዳን ብምስላፍ ንዞባኦም ክከላኸሉ ምዃኖም እዮም ዝገልጹ። ዛጊት ኣብ ሰለስተ ዙር ታዕሊም ዝወሰዱ ምልሻታት ምብራቕ ሱዳን ንሰራዊት ሱዳን ንምሕጋዝ ናብ ዞባ ከሰላ ከም ዝተዋፈሩ ሬድዮ ደባንጋ ንመግለጺ ሓይልታት ብምጥቃስ ሓቢራ እያ። እዚ ከምዚ ኢሉ እንከሎ ድማ ሓይልታቱ ኣብ ኤርትራ ድሕሪ ምስልጣኖም ናብ ዞባ ከሰላ ዝተዋፈሩ ጀነራል ዳውድ ኣልኣሚን ማሕሙድ ምስ ምክትል ኣዛዚ ሰራዊት ሱዳን ያስር ኣልዓጣ ብምርኻብ ኣብ ምውሓስን ጸጥታን ድሕነትን ምብራቕ ሱዳን ከም ዝተመያየጡ እውን እታ ሬድዮ ጠቒሳ ኣላ። ኣብ ጎኒ እቲ ኣብ ሪያድ ስዑዲ ዓረብ ዝካየድ ዘሎ ዋዕላ ሃገራት ዓረብን እስልምናን፣ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ምስ ሶማላዊ መዘንኡ ኣሕመድ ሙዓልም ፈቒ ተራኺቡ፣ ኣብ ዝምድና ክልቲኤን ሃገራትን ኣብቲ ክልቲኤን ሃገራትን ኤርትራን ኣብ ኣስመራ ዝገበርኦ ስምምዕ ዘተኮረ ዘተ ከም ዘካየዱ ተገሊጹ። እቶም ሰበ ስልጣን ነቲ ኣብ መንጎኦም ዝተገብረ ዝርርብ፣ ነቲ ኣብዚ እዋን ኣብቲ ዞባ ዘሎ ብድሆታት ንምግጣም ዘሎ መንገድታት ንምምኻር ከም ዝነበረን፣ መንጎኦም ዘሎ ምትሕብባር ድማ ክዓቢ ከም ዝተሰማምዑን ድሕሪ ምግላጽ፣ ከምዚ ዓይነት ምትሕብባር ከኣ ንዞባና ውጽኢታውን ንኤርትራን ካልኦት ሃገራትን ከጠቓልልን ክሰፍሕን ከም ዝኽእል እውን እቶም ናይ ሶማልን ግብጽን ሚኒስተራት ወጻኢ ከም ዝሓበሩ ኣሸርቅ ኣልኣውሳጥ እትበሃል ማዕከን ሓቢራ ኣላ። ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ብወገኑ፣ ሃገሩ ኣብቲ መጀመርታ ወርሒ ጥሪ 2025 ናብ ሶማል ዝዋፈር ተልእኾ ሕብረት ኣፍሪቃ ሰራዊታ ክትሰድድ ድልውቲ ከም ዘላ ክገልጽ እንከሎ፣ ምስ ኤርትራ ዘሎ ዝምድና ድማ ከተሐይሎ ምዃና ገሊጹ። ንሱ ወሲኹ፣ ሃገሩ ግብጺ ነቲ ኣብ ዝሓለፈ ወርሒ 10 ኣብ ኣስመራ ኤርትራ ዝተኻየደ ርክብ ናይ ሰለስቲኦም መራሕቲ ዝተዛረብሉ ዛዕባታት፣ ከምኡውን ዝተሰማምዕሉ ኣርእስታት ከተተግብር ውፍይቲ ኣላ ድሕሪ ምባል፣ እዚ እናዓበየ ዝመጽእ ዘሎ ምሕዝነት ንኤርትራ እውን ዘጠቓልል እዩ። ካብ ኤርትራ ወጻኢ እውን ናብ ካልኦት ሃገራት ከስፋሕፍሕ ይኽእል እዩ። ዕላምኡ ከኣ ርጉእነትን ምዕባለን ኣብ ዞባ ምምዝጋብ እዩ ኢሉ። ሕቡራት መንግስታት ኣሜሪካ ኣብ ምዕራብ ዳርፎር ኣብ ልዕሊ ሰላማውያን ሰባት ዝፍጸም ዘሎ ሰፊሕ በደላት መሪሕ ተራ ተጻዊቱ ኢላ ዝገለጸቶ ንሓደ ኣዛዚ ሓይልታት ቅልጡፍ ደገፍ እገዳ ከም ዘንበረት ገሊጻ። ሕቡራት መንግስታት ኣሜሪካ ኣውጺኣቶ ኣብ ዘላ መግለጺ፣ ዓብዱራሕማን ጁማ ባረካላ ኣብ ምዕራብ ዳርፎር ኣብ ዝካየድ ዘሎ ንጥፈታት ሓይልታት ቅልጡፍ ደገፍ ይመርሖ ከም ዘሎን ኣብ ልዕሊ ሲቪላውያን ግህሰት ሰብኣዊ መሰላት ከም ዝፈጸመን፣ እዚ ድማ ጾታዊ ዓመጽን ብሄራውነት ዝደረኾ መጥቃዕትን ከም ዘጠቓልል እውን ገሊጻ ኣላ። ውድብ ሕቡራት ሃገራትን ኣህጉራውያን ተጣበቕቲ ሰብኣዊ መሰላትን ኣብ ሱዳን ዝፍጸም ዘሎ በደላት ምስ ገበናት ኲናት ዝመዓራረ እዮም ዝብሉ። ሓይልታት ቅልጡፍ ደገፍ ከኣ ኣብ ሙሉእ ሱዳን ኣብ ትሒዝዎ ዘሎ ከባቢታት ሰፊሕ ሰብኣዊ በደላት ይፍጽም ምህላው እዩ ዝኽሰስ። ኣሜሪካ ቅድሚ ሕጂ እውን ንብርክት ዝበሉ ላዕለዎት ኣዘዝቲ ሓይልታት ቅልጡፍ ደገፍ ብሰንኪ ዝፍጽምዎ ዘለዉ ግህሰታት እገዳ ኣንቢራ ነይራ እያ። እታ ካብ 1991 ጀሚራ ብርእሰ ምምሕዳር ትመሓደር ዘላን ካብ ሶማል ተፈልያ ሃገር ክትከውን ትደሊ ዘላን ሶማሊላንድ፣ ንነዊሕ እዋን ትጽቢት ተገይሩሉ ዝጸንሐ ፕሬዚደንታዊ ምርጫ ይሰላሰል ምህላውን፣ ሃገርነት ቀንዲ ዛዕባኦም ዝገበሩ ሕጹያት ድማ ንፕሬዚደንት ሶማሊላንድ ሙሳ ቢሂ ኣብዲ ይወዳደርዎ ምህላው ተገሊጹ። ምርጫ ሶማሊላንድ ድሕሪ እቲ ምስ ኢትዮጵያ ኣብ ጉዳይ ኣፍደገ ባሕርን ኣማስዮ ኣፍልጦ ሃገርነትን ካልእ ረብሓታትን ንምርካብ ዝፈረመቶ መረዳድኢ ሰነድ ምስ ሶማልያ ወጥሪ ኣብ ዝሰፈነሉ እዋን እዩ ዝካየድ ዘሎ። ድሕሪ ውድቀት መንግስቲ ስርዓት ስያድ ባረ ኣብ ፈለማ 90ታት ሶማልያ ናብ ቅልውላው ምስ ኣተወት፣ ሶማሊላንድ ካብ ሶማልያ ናጽነታ ኣዊጃ፣ ግን ከኣ ዝኾነ ሃገር ኣፍልጦ ከይሃበታ እያ ክሳብ ሕጂ ብርእሰ ምምሕዳር ትካየድ ዘላ። መሰረት ጸብጻብ ሃገራዊ ኮሚሽን ምርጫ ሶማሊላንድ፣ ልዕሊ 1 ሚልዮን መረጽቲ ተመዝጊቦም ዘለዉ ኮይኖም፣ ንዝቕጽሉ 5 ዓመታት ነታ ርእሰ ምምሕዳር ብፕሬዝደንትነት ዝመርሕን ኣብ ፖለቲካዊ መድረኽ እታ ሃገር ዝሳተፉ ውድባትን ንምምራጽ ተዳልዮም ኣለዉ ተባሂሉ። እቶም ንፕሬዝደንትነት ዝወዳደሩ ዘለዉ ሰለስተ ሕጹያት፣ ቆጠባ እታ ግዝኣት ንምምሕያሽ፣ ዓለምለኻዊ ተፈላጥነት ንኽትረክብን ዴሞክራሲ ንምስፋሕን ክሰርሑ ምዃኖም እዮም ኣብ ናይ ምርጫ ጎስጓሶም መብጽዓ ዝኣትዉ ዘለዉ። ሶማሊላንድ ናጽነታ ካብ እትእውጅ ንደሓር ፕሬዝደንታዊ ምርጫ ከተካይድ እዚ ንራብዓይ ግዜኣ እዩ። ኣብ ዝሓለፉ ዓሰርታት ዓመታት ሶማልያ ብጎይቶት ኲናትን እስላማዊ ጉጅለ ኣልሸባብን ኣመና ተሃስያ ኩነታት ጸጥታ ኣሰካፊ ኣብ ዝኾነሉ ግዜ፣ ሶማሊላንድ ግን ብተዛማዲ ርግኣት ዝሰፈና ዴሞክራሲያዊት ኮይና ከም ዝጸንሐት ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።